ክቡራት ተኸታተልቲ ካሮሳ ቻነል። ኣባል ፓርላማ ኣሜሪካ ኤርትራዊ ጆሴፍ ንጉሰ ትማሊ ምሸት ዶናልድ ትራምፕ ዝኸፍአት ለይቲ ናይ ህይወቱ ከሕልፍ ምኽንያት ኮይኑ ውዒሉ። ኣባል ፓርላማ ኣሜሪካ ኤርትራዊ ጆሴፍ ንጉሰ ንፕረዚደንት ትራምፕ ኣብ ቅድሚ ሕጊ ንምቕራብ ኣብ ቅድሚ ኣባላት ኮንግረስ መርትዖታት ከቕርብ ውዒሉ። ዓበይቲ ማዕከናት ዜና ዓለም ነዚ ጉዳይ ብቐጥታ ከቃልሕኦ ውዒለን። ዝርዝር ሓበሬታ ከቕርበልኩም እየ፣ ምክትታልኩም ምዕድም። ፕረዚደንት ዶናልድ ትራምፕ ኣብ ፕረዚደንታዊ ምርጫ ኣሜሪካ ብጆ ባይደን ተሳዒሩ ኦፊስ ቅድሚ ምልቃቑ ኣብ ልዕሊ እቲ ኣብ ዋሽንግተን ዲሲ ዝርከብ ስቴት ሃውስ ናይ ኣሜሪካ ማለት ካፒቶል ሂል ብመንገዲ ደገፍቱ ኣብቲ እዋን ዓለም ሙሉእ ዘስደመመ ገበናት ከም ዝፈጸመ ዝፍለጥ እዩ። ኣብቲ እዋን ኣብ ታሪኽ ኣሜሪካ ተራእዩ ብዘይፈልጥ ደገፍቲ ፕረዚደንት ትራምፕ ናዕብን ዕግርግርን ብምፍጣር ንቤት ጽሕፈት መንግስቲ ማለት ዋይት ሃውስ ብምውራር ኣብ ልዕሊ ኣገደስቲ ዶኩመንትን ንብረትን ዕንወት ከካይዱ እዮም ተራእዮም። ብዓብዩ ኸኣ ብቐጥታ ናብ ናይ ስቴት ሃውስ ኣዳራሽ ብምምራሕ ነቶም ኣብቲ እዋን ኣብቲ መእከቢ ኣዳራሽ ኣኼባ ዘካይዱ ዝነበሩ ኣባላት ኮንግረስ ጸቕጢ ብምፍጣር ውሕስነት ክረኽብሉ ናብ ዝኽእሉ ካልእ ቦታ ከም ዝሃድሙን ንህይወቶም ክሳብ ዝሰግኡን ገይሮሞም እዮም። እዚ ጉዳይ ኣብቲ እዋን ብቐጥታ ብማዕከናት ዜና ዓለም ይፍኖ ስለ ዝነበረ ዳርጋ ዘይተኸታተሎ ሰብ ኣይነበረን። እምበኣር ካብዚ ብምብጋስ ትራምፕ ኣብቲ እዋን ብዝፈጸሞ ዘይቅዋማዊ ተግባራት ሰልፊ ዲሞክራሲ ኣሜሪካ ንፕረዚደንት ትራምፕ ንምኽሳስ ላዕልን ታሕትን ክብል ድሕሪ ምቕናይ ካብ ውሑዳት መዓልታት ጀሚሩ ብዓበይቲ ማዕከናት ዜና ቀጥታዊ ሸፈነ ዝተዋህቦ መስርሕ ክሲ ፕረዚደንት ትራምፕ ክካየድ ቀንዩን ይካየድን ኣሎ። ነዚ ክሲ ዕዉት ንምግባር ድማ ትሽዓተ ካብ ኣባላት ሰልፊ ዲሞክራሲ ኣሜሪካ ኢምፒችመንት ማናጀርስ ተባሂሎም ነቲ መስርሕ ክሲ ይመርሕዎ ኣለዉ። ሓደ ካብዞም ትሽዓተ ድማ ኮንግረስማን ኤርትራዊ ኣሜሪካዊ ጆሴፍ ደበሳይ ንጉስ ካብ ክፍሊ ሃገር ኮሎራዶ እዩ። ጆሴፍ ደበሳይ ንጉሰ ትማሊ ቀጺሉ ኣብ ዝወዓለ መስርሕ ኢምፒችመንት ንነዊሕ ሰዓታት መድረኽ ብምርካብ ኣብ ቅድሚ ኣባላት ኮንግረስ ኣሜሪካ ፕረዚደንት ኣሜሪካ ነበር ዶናልድ ትራምፕ ዝፈጸሞ ዘይቅዋማዊ ተግባራት ናይ ቪድዮ መርትዖታት ብምስናይ ክስታት ሰልፊ ዲሞክራሲ ከቕርብ ውዒሉ። እዚ ብከም ሲኤንኤንን ቢቢሲን ካልኦት ዓበይቲ ማዕከናት ዜና ዓለምን ቀጥታዊ ሸፈነ ዝተዋህቦ መስርሕ ኢምፒችመንት ገለ ክፋሉ ከምዚ ዝስዕብ ይመስል ነይሩ። And the fact that he didn't stop it, the fact that he incited a lawless attack and abdicated his duty to defend us from it, the fact that he actually were sacrificing their lives to defend us, who could not evacuate or seek cover because they were protecting us. I'm not going to go through again. He reacted exactly the way someone would react if they were delighted, and exactly unlike ቀንዲ ምጉት ጆሴፍ ንጉሰ ዶናልድ ትራምፕ ናብ ፍርዲ ክቐርብ ብመሰረት ዝፈጸሞ ገበን ድማ ሓንሳብን ንሓዋሩን ካብ መዝነት ናይ ዝኾነ ዓይነት ህዝባዊ ቤት ጽሕፈት ክእገድ ዝብል እዩ ነይሩ። መስርሕ ኢምፒችመንት ትራያል ዶናልድ ትራምፕ ሎም እውን ቀጺሉ ክውዕል እዩ። ጆሴፍ ደበሳይ ንጉሰ ካብ ኤርትራውያን ስድራ ማለት ኣዲኡ ኣዜብ ንጉሰን ኣቡኡ ደበሳይ ንጉሰን ኣብ 1984 ኣብ ካሊፎርኒያ ተወሊዱ። ኣብ ኮሎራዶ ሎው ዩኒቨርሲቲ ብሕጊ ትምህርቱ ዝወደአ ወዲ 36 ዓመት ጆሴፍ ንጉሰ ኣቦ ሓንቲ ቆልዓ ኮይኑ ካብ 2019 ጀሚሩ ኣባል ሰልፊ ዲሞክራሲ ኣሜሪካ እዩ። ጆሴፍ ናይ መጀመርታ ኣብ ባይቶ ህዝቢ ኣሜሪካ ኣባል ዝኾነ ኤርትራዊ ኣሜሪካዊ እዩ። ብዘይካዚ ናይ መጀመርታ ኣብ ክፍለ ሃገር ኮሎራዶ ኣባል ፓርላማ ኣሜሪካ ዝኾነ ጸሊም ኣሜሪካዊ እዩ። ክቡራት ተኸታተልቲ ካሮሳ ቻነል፣ ንሎሚ ዝበልናዮ ትሕዝቶ እዚ ይመስል። ነዛ ቻነል ንምዕባይ ርእይቶኹም ከተካፍሉ እናሓተትና ድማ ሸር ወይ ሳብስክራይብ ክትገብሩ ብኣኽብሮት ንሓትት። ብሩኽ ቅነ።